ዝርዝራ ዜና ዘይንቀሳቐስ ንብረት ምምዝጋብ ሕጋዊ ትፍላጥነት ዘልብስ ክፍሊ ካዳስተር ምስክርዋነት ዘይንቀሳቐስ ንብረት ዘይሓዙ ዜጋታት ሕጋዊ ሰነድ ክሕዙ የዘኻኽር ኣሎ ጋዜጠኛ ሃብቶም ፍረዝጊ ብመልክዕ ጸብጻብ ንዘዳለዉ ትሕዝቶ ገረ መስቀል ገረ ዝጌር ከቕርቦ እዩ ምስክር ዋንነት ዘይንቀሳቐስ ንብረት ዘይሓዙ ዜጋታት ዝግባእ ምዝገባ ብምግባር ብእዋኑ ሕጋዊ ሰነድ ክሕዙ ኣብ ሚኒስትሪ መሬት ማይን ኣከባብን ዋና ዳይረክተር ክፍሊ ካዳስተር ኣቶ ሃብተ ሚካኤል ወልደ ገርጊሳት ዘኻኺሮ ዕማማት ክፍሊ ካዳስተር ዜጋታት ንዝውንንዎ ዘይንቀሳቐስ ንብረት መዝጊብካ ሕጋዊ ተፈላጥነት ምልባስ ከም ዝኾነ ዝሓበረ ኣቶ ሃብተ ሚካኤል ብዝተፈላለየ ምኽንያት ዝሰጋገር ንብረት ሕጋዊ ዋንነት ከም ዘለዎ ዝረጋገጸሉ መንግስታዊ ኣካል ምዃኑ ገሊጹ። ንኣገዳስነት ምዝገባን መሓዝ ሕጋዊ ሰነድ ዋንነት ዘይንቀሳቐስ ንብረት ኣመልኪቱ ድማ ኣቶ ሃብተ ሚካኤል ብቐንዱ ዜጋታት ንዝውንንዎ ንብረት ሕጋውነት ብምልባስ ካብ ኮለልን ናይ ምትላል ተኽእሎታትን ዘድሕን ከምኡውን ንዝርከብ ሕጋዊ ረብሓታት ዘውሕስ ምዃኑ ኣብርሁ። ሰብ ንብረት ንብረቶም ክመዝግቡ ክኽእሉ ኣሎ ንረብሖኦም እዩ ሕጋዊ ተፈላጥነት ሂቦም ካብ ዘየድሊ ምስሓሓብ ካብ ዘየድሊ ሽግራት ከድሕኖም ይኽእል እዩ ክልቅሑ ተደልዮም ንብረቶም ብምትሓዝ ክልቁሑ ይኽእሉ ክሸጡ እንተደልዮም ከዓ እቲ ንብረት ቀልጢፎም መሓላለፍ ይኽእል ስለዚ እዚ ረብሓታት እዚ ኣለዎም ብዓብዩ ሕጋዊ ተፈላጥነት ምሃብ እዩ ብዝተፈላለዩ ምኽንያታት ማለት ብውርሻ ብህያብ ብመሸጣን ካልእን ዝተጠርየ ዘይንቀሳቐስ ንብረት ብህልው ተጠቃሚ ምስ ዘይምዝገብ መሰል ዋንነት ከምዘይውህብ ዘነፀረ ኣቶ ሃብተ ሚካኤል ጉዳይ ምዝገባን መሓዝ ሕጋዊ ናይ ዋንነት ሰነድን ብንቕሓት ክጥመት ከም ዝግባእ ቅድሚ 2004 ተመዝጊቦም ክነሶም ናይ ዋንነት ሰነድ ዘይሓዙ ድማ ናብ ክፍሊ ካዳስተር ቀሪቦም ዝግብኦም ሰነዳት ክሕዙ ከም ዘለዎም ኣረድዮ። እዚ ምስክር እዚ ሕጋዊ ምስክር እዩ ንዝኾነ ይኹን መንግስታዊ ትካል እውን ከገልግል ዝኽእል እዩ ኣዋጅ ከዓ ዝእዝዞ እዩ ስለዚ ቅድሚ 2004 መስከረም ምስክር ይወሃብ ስለ ዘይነበረ ሕጂ እሳቶም ብቐጥታ ናብዚ ኦፊስ እዚ መፅኦም ወይ ኣብ ዞባታት ከይዶም ምስክር ምሃብ እዛ ምስክር ጎዲላቶም ዘላ ከምትወሃብ ምግባር ጥራሕ እዩ ስለዚ ቅድሚ ዚ እዋን እዚ ከምኡ እዩ ነይሩ ምናልባት ኣብዚ ክበርህ ዝግብኦ ኣሎ ብኮሚሽን ኣባይቲ ዝተረጋገፀ ኮሚሽን ኣባይቲ ዘረጋገፆ ኣብ ቤት ፅሕፈት ካዳስተር እውን ዝተመዝገበ ኣሎ ኣብ ቤት ፅሕፈት ካዳስተር ዝተመዝገበ እንተኮይኑ ልክዕ ከምዛ ኣቐዲመ ዝበልኳ እዛ ምስክር እዚኣ ክወስዱ ይመፁ ኣብ ኮሚሽን ኣባይቲ ዋንነት ተረጋጊፅሎም ኣብዚ ቤት ፅሕፈት ካዳስተር ግን ዘይተመዝገቡ ኣለዉ ክምዝግቡ ክእሉ ኣለዉ ብተወሳኺ ብመልክዕ ክራይ ንመንበሪ ይኹን ንትካላት ዘገልግል ዘሎ ኣብ ትሕቲ ምምሕዳር ክራይ ኣባይቲ ዝርከብ ናይ መንግስቲ ዘይንቀሳቐስ ንብረት ብስም መንግስቲ ክምዝገብ ከምኡውን መንግስታውያንን ሃይማኖታውያንን ትካላት ኣብ ትሕቲአን ዝርከብ ዘይንቀሳቐስ ንብረት ግቡእ ምዝገባ ክገብራሉ ግዴታ ከም ዝኾነ ኣስሚሩ ኣለዉ ኣዋጅ መሬት ብምግሃስ መሬት ብምዕዳግ ዝተሃንፀ እሞ መንግስቲ ሕድገት ብምግባር ግዜያዊ ምስክር ዝተገብረሉን ዘይተገብረሉን ኣባይቲ ካብ ክፍሊ ቴክኒክ ብስም ዓደግቲ መንበሪ ብቕዓት ብምውፃእ ብቀዋሚ ከመዝግቡ ብምርሒት መሬት ጤሳ ዝተሰርሐ ገዛ ዝገዝአ ዜጋ ድማ ፈለማ በቲ ቀዳማይ ወናኒ የመዝግብ ቀፂሉ ግቡእ ናይ ስም መተሓላለፊ ክፍሊት ብምኽፋል ብስሙ ሕጋዊ ሰነድ ናይ ዋንነት ክሕዝ ከም ዝግባእ ኣነፂሮ መስርሕ ምዝገባ ዘይንቀሳቐስ ንብረት ብስማዊ ክፍሊት ከም ዝካየድ ዘብርሀ ኣቶ ሃብተ ሚካኤል ምዝገባ ዘይምግባር ግን ኣብ ርእሲ እቲ ዋንነት ዘይምርግጋፅ ሕጋዊ መቕፃዕቲ ከም ዘስዕብ ገሊጹ ኣብ ሚኒስትሪ መሬት ማይን ኣከባብን ዋና ዳይረክተር ክፍሊ ካዳስተር ኣቶ ሃብተ ሚካኤል ወልደ ገርጊስ መወዳእታ ዝኾነ ኣብ ውሽጢ ናይ ተጠቃምነት መሰል ዝተዋሃቦ መሬት ዝተካየደ ለውጥታት ብመንገዲ ቴክኒክ ምምሕዳራት ተጻርዩ ናይ ዋንነት ሰነድ ክሕደሰሉ ከም ዝግባእ ብምሕባር ኣብ ጉዳይ ምዝገባን መሓዝ ናይ ዋንነት ሰነድን ክፍሊ ቴክኒክ ኣብ ዞባታት ጨንፈር መሬት ከምኡውን ቤት ፅሕፈት ህዝባዊ ምዝገባ ናይ ቀረባ መሻርክቶም ስለ ዝኾኑ ሓበሬታ ክህባ ከም ዝኽእላ ኣገንዚቡ ኩሉ ግዜ ሓንቲ ንብረት ትምዝገብ እዚኣ ሓሙሽተ ክፍሊ ክልተ ሓገዝቲ ዘለዋ ተባሂላ ትምዝገብ ሓሙሽተ ቀንዲ ክልተ ኣስታያ ብድሕሪኡ ሽቃቅን ክሽነን ክውሰኺ ይኽእል ክፍልታት እውን ክውሰኺ ይኽእል
ወይ ክልተ ክፍልታ ዝነበረውን ሳሎን ክትገብሮ አፍሪስካውን ከተብሎ ትኽእል ብፍቃድ ክፍል ቴክኒክ ስለዚህ መቀያር አብ ተገዛ ይገበራሉ ወይ መጉዳል ናይ ብዝሕ ክፍልታት ወይ መብዛሕ ናይ ብዝሕ ክፍልታት ስለዚህ እዚ መሐዳስ ምዝገባ የድልዮ ማለት እዩ እዚ ክፍል ቴክኒክ ኣብ ኩሉ ዞባታት ዘሎ ኣፀቢቖም ስለ ዝፈልጦ ብዙሕ ዝስታይውን ዘብል ኣይኮነን ርዱእ ነገር እዩ ክፍል ቴክኒክ ንብል ከለና ግን ኩሉ ግዜ ኣብዚ ዞባ ክፍል ቴክኒክ ንኩሉ የጠቃልል ክፍል ቴክኒክ ኣብ ዞባታት ክንብል ከለና ንኣብነት ኣብ ቤት ከተማታት ኣለዋ ንኸድ ዞባ ጋሽባርካ ተሰነይ ኣሎ ኣብ ቁርደት ኣሎ ኣብ ዞባ ደቡብ ትመፅእካ ሰንዓፈ ኣሎ ዓዲቀይሕ ኣሎ ደቂ ኣምሓር ኣሎ ካልኦት ከተማታት ኣለዋ ናተን ናይቲ ንኡስ ዞባ ወይ ናይ ከተማ ናይ ቴክኒክ ክኢላታት ኣለዉ ምዝገባ ክመፅእ እንከሎ በዞም በዚኦም እዩ ዝብገስ በቲ ቴክኒክ ናይ ንኡስ ዞባታት ዘለዉ ናይ ከተማት ዛት ዘለዉ እዚ ማለት ክፍሊ ቴክኒክ ናይ ዞባ እንታይ ክገብር ኣሎ ብፕላን መሰረት እዮም ዝኸዱ ዘለዉ ደረጃ ሓልዮም ድዮም ዝኸዱ ዘለዉ ናይ መቆፃፀሪ ሓላፍነት ናይቲ ቴክኒክ ክፍሊ ናይ ዞባ ይኸውን ማለት እዩ ሚኒስትሪ ሕርሻን ምሕደራ ፀለባ ልዕ ዝምልከት ስልጠና ካብ 5 ክሳብ 9 ሰነ ኣብ ኣስመራ ወዲቦ እቲ ብኽኢላ ምሕደራ ኣከባብን ዝለቐ ሕርሻን እንግሊዛዊ ዴቪድ ላይኮክ ዝተዋህበ ስልጠና ምሕደራ ፀለባ ልዕ መድሃኒት ኣብ ምግዓዝን ዘርግሕን ፀለባ ልዕ ክግበር ዘለዎ ጥንቃቐ ኣብ ኣከባቢ ዘለዎ ፅልዋ ሜላታትን ኣገባባትን ምኽዛኑን ምዕዳሉን ከምኡ ውን ኣብ መስርሕ ምውጋዱ ከጋጥሙ ዝኽእሉ ሳዕቤናት ዘጠቓለለዩ ነይሩ ኣብቲ ካብ ሚኒስትሪ ሕርሻ ሚኒስትሪ መሬትን ማይን ኣከባብን ከምኡውን ኮርፖሬሽን ዝራእትን ጥሪትን ካልኦትን ዝተዋፅኡ ዝተሳትፈዎ ስልጠና ኣብ ኤርትራ ምሕደር ፀረባ ልዕ ብዛዕባ ዝካየድ ንጥፈታት ብሰፊሕ ተዘትሉ እዚ ኣብ ክልተ ተኽፊሉ ክወሃብ ዝቐነየ ስልጠና ተቐዳማይ ክፋሉን ነዊሕ ዝጠመተ ውርፁፅ ምሕደር ፀረባ ልዕ እቲ ካልኣይ ክፋሉ ድማ ንምኽዘናዊ ምሕደር ፀረባ ልዕ ዝምልከት እዩ ፀረባ ልዕ ጎድናዊ ሳዕብና ስለ ዘሎ ክሳብ ኣብ ተጠቀምቱ ዝበፅሕ ብውሕልነት ክዕቀብን ጥንቃቐ ክግበረሉን ዕለት ተጠቃምነቱ ዝሓለፈ ፀረባ ልዕ ድማ ንኣከባቢ ብዘይሃሰግባብ ክውገድ ከም ዝግባእ ብዝርዝር ቀሪቦ ኣብ መዛዝምት ስልጠና ሚኒስትሪ ሕርሻ ዋና ዳይረክተር ክፍሊ ሕጋጋትን ቁፅርን ኣቶ ተክላ ምስግና ብዘስምዑ ቃል ሰልጠንቲ ንፀንሖም ፍልጠት ዝድርዕ ሙያዊ ሓበሬታ ረኪቦም ክኾኑ ዘለዎ ፅኑዕ እምነት ብምግላፅ ኣብ ግብሪ ክሰርሕሉ ተላብዩ ኣብ 213 ዝቆመ ማሕበር ወነንቲ ናይ ፅባ ከብቲ ንውዝባ ጊንዳ ኣብ ዝሓለፈ 4 ዓመታት ዝሰላሰሎ ንጥፈታት ብምግምጋም ሓድሽ መደባት ንምብጋስ ካልኣይ ጉባኤ ኣቃኒዑ ጉባኤኛታት ኣብ ዝቐረበ ፀብጻብ ስራሕ ድሕሪ ዘካየድ ክትዕ ማሕበር ድኻማት ኣለልዩ ንምፍዋሱ ክነጥፍ ዝተኣታተዋ ናይ ፅባ ከብቲ ምስቲ ከባቢ ዝሰማምዓ ክኾነ ኣብ ከተማ ጊንዳዕ ናይ ፅባ ምዕደል ንቑጣ ክኽፈት ዝብሉን ካልእን ርእቶታት ኣቕሪቦም ኣብ መወዳእታ ድማ 9 ዝኣባላት ሓዳስ ኣካያዲት ኣካል መሪፆም ኣብቲ ኣጋጣሚ ኣብ ማሓዳር ምርጋዕ ዕዳጋታት እጃሞም ከበርክቱን ፀዊዑ ኣብ ጨንፈር ሚኒስትሪ ሕርሻ ዞባ ሰሜናዊ ቀይሕ ባሕሪ ሓላፈ ሃብቲ እንስሳ ኣቶ ሚካኤል ተክየ ብወገኑ ዕላማ ማሕበር ናይ ሓባር ረብሓ ምቅላስ ምዃኑ ብምንፃር ኣባላት ማሕበር መንግስትን ዝህቦም ምስላት ኣብ ግዜኡ ክጥቀምሉ ብናይ ማሕበር ቁዋም ተቀይዶም ክኸዱ ከምኡውን ምስ ካልኦት ዞባታት ተወዳዳሪ ምህርቲ ምፍራይ ቁጠባዊ ኩነታቶም ንምዕባል ብውህደት ክነጥፉ ኣዘኻኺሩ ኣብ ንዞባ ባረንቱ ባህላውን ስፖርታውን ቅነ መንእስያ ሰራሕተኛታት ተካይዱ እቲ ቅነ ስፖርታዊ ግጥማት ውድድር ሓፈሻ ፍልጠትን ባህላዊ መደባትን ዘጠቃለለ ኣዘናጋዕን መሃር ምንባሩ ወኪል ኤሪና ንኣካያቲ ናይቲ መደብ ምጥቃስ ገሊፆም ኣብ ቦንበር ጨንፈር መንእስያት ሰራሕተኛታት ባርንቱ መንእሰይ ስምረት ገብረ መድህን ኣብ ዝስምዑ ቃል እቲ ቕነ መንእስያት ሰራሕተኛታት ዓቕምታቶም ከንፀባርቑን ተመክሮ ክለዋወጡን ምችእ ባይታ ዝፈጠረ ምንባሩ ሓቢሩ መንእስያት በብሞያኦምን ዝባሌታቶምን ተወዲቦም ዓቕምታቶም ክፍትሹን ብልጫታቶም ከለልዩን ሃማቲኤ ብዝለዕለ ደረጃ ዝሰርሓሉ ዘሎ ምዃኑ ኣብቲ ጋጣሚ ተገሊፆም ፀሓፊ ሕግደፍ ዞባ ጋሽ ባርካ ኣቶ ረዘና ኣዶናይ ብወገኑ መንእስያት ሰራሕተኛታት መንግስቲ ንጡፋትን ጥሙራትን ኮይኖም ኣብ ኩሉ መድያዊ ንጥፈታት ኣበርክቶኦም ክዕዝዙ ፀዊዑ ሕቶ ከም ዘቐረበላን ከም ዝነፅግቶን ኣምሲሉ ዝተፈብርከወረ 7 ሰነብቲ ሚኒስትሪ ጉዳያት ወፃኢ ኤርትራ ኣብ ዝተተመየነ ወግዓዊ ወረቐት ናይቲ ሚኒስትሪ ብቋንቋ ዓረብ ተለጢፉ ተዘርጊሕሎ እዚ ወረ እዚ መሰረት ዘይብሉ ውፁእ ሓሶት እዩ ዝኸርኩም ተዓዘብቲ ዜና ውሽጢን ወፃእና ኣብ ስዛ ዝምሎ ዝቕፅል ዕለታዊ ዜና